سلام أبرحون كربان كوينكم مدباتي تكتاتلو زلهم أحوات زلهم موت صبوت أنحكم كتكونوا تسفاي قبر نلوم دما حنيا يخون أكسجين زيد ليو بزي حنيا بزي أكسجين صبو ورقاو حبري أبقزانا ببهرياوي تحسوتات تتأكيمنا كمي جيرنا نجوغرنا نستيو كنريئينا ቅድሚ ግን ነዛ ቪድዮ ይሓደሽቲ ዝኾንኩም ሰብስክራይብ ብምግባር ኣባላት ናይ ቻነለይ ክትኮኑ ብክብሪ ይዕድመኩም ንጨጉርና ነጽብቕ ወርቃዊ ሕብሪ ንኸነስትዮ ድማ እቲ ቀንዲ ዘድልየና ትሕዝቶ ከማሜላ እዩ ከምዚ ዓይነት ፊዮራ ዓይነት እዩ ከማሜላ ነዚ ይመስል ብዓረብ ድማ ባቦኒጅ ይበሃል كماميلا زبزح جيزة تعشقي زشيت بخيلون كنجزعو نخيل ኢና ኣብ ቀረባ ክንረኽቦም ተዘይክኢልናውን ብኦንላይን ክንገዝኦ ንኽእል ንሎሚ ፍርቂ ኩባያ ከማሜላ ከድልየና እዩ ነዚ ድማ መጀመርያ ኣድኪምና ክንጥሕኖ ኢና ኣድኪምና ጢሕና እውን ብደቂቕ መንፊት ንነፍዮ ድኹም ባውደር ክመጸልና መታን እዚ ተረፍ ንፋይ ድማ ይንጉሕፎን ኢና ኣብ ማይ ውዒ ኣሊኽናዮ ክንጸንሕ ኢና ዳሕራይ ክንጥቀመሉ ስለ ዝኾንና ጥቕምታት ካማሜል ንጨጉርና ድማ ንቆርበት ናይ ርእስና ካብ ኩሉ ዓይነት ባክቴርያን ሰሓን ፎረፎርን ይከላኸለልና ንጨጉርና ካብ መምዛዝን ምቁርራፅን የድሕነና ንጨጉርና ዝጠናነቅ ማለት ተተሓሒዙ ምምሻጥ ዝኣብየና እንትኾይኑውን ከም ኮንዲሽነር ክንጥቀመሉ ንኽእል ኢና ምስ ግዜ እውን ሕብሪ ናይ ጨጉርና ከህስሶ ማለት ናብ ቡኒ ክቕይረልና ይኽእል እዩ ንሎሚ ድማ ብከማሜል ተጠቂምና ንጨጉርና ወርቃዊ ሕብሪ ብዝቐለለ መንገድን ብዝሓሰረ ዋጋን ኣብ ገዛና ከመይ ጌርና ከም ነስትዮ ክንርኢ ኢና هاتسبيغنا باودر سكاب سخون طحنا مسنفنايو كم زمصيلنا له ابزي عقن كم بسحن قمتن ጨጉርና ክንወስኸሉ ንኽእል ኢና ኣብዚ ናይ ሎሚ ንጨጉርና ሕብሪ መስተይ ክኾነና ቀሪብናዮ ዘለና ትሕዝቶታት ምስ ከማሜላ ሓዊስና ንጥቀመሉ ድማ ክልተ ሓባ እንቋቑሖ ከድልየና እዩ ኣብዝውን ሁሩድ ኣለና ኣብ ክንዲ ሁሩድ ድማ ዛዕፈራን ክንጥቀም ንኽእል ኢና ለሚን ዘይት ዘይቱን ወይ ድማ ኦሊቭ ኦይል ከምኡውን ኣቸቶ ቀሪብ ኣለኹ ለሚን ወይ ኣቸቶ ካብ ክልቲኡ ሓዲኡ ኢና ክንጥቀም እዚ ድማ ትዝጠሓናዮ ናይ ከማሜል ፓውደር እዩ ኣገባብ ኣሰራርሑ ድማ መጀመርያ ኣብ ሸሓኒ ክልተ እንቋቑሖ ብጭው ጥራይ ከድልየና እዩ ምስኡ ድማ 3 ማንካ ጣውላ ዝተጣሕነ ከማሜል ከምኡውን 1 ማንካ ጣውላ ሁሩድ ብሓደ ክንሓዋውሶ ኢና ሁሩድ ባዕልና ኣብ ገዛ ዝጠሓናዮ እንትኾነ ተመራፂ እዩ ካብ ደገ ጥሑን ንዕድጎ ናይ ካልእ ቀመም ሕዋስ ወይ እውን ኣርቲፊሻል ሕብሪ ዘለዎ ክኸውን ስለ ዝኽእል ኣብ ኮንዶውን ዛዕፈራን ክንጥቀም ንኽእል ኢና ንዘይትፈልጥዎ ድማ ዛዕፈራን ነዚ ይመስል ብእንግሊሽ ድማ ሳፍሮን ይበሃል ከምዚ ዓይነት ኣስሊ ዛዕፈራን እንተረኺብና ዝበለፀ እዩ ንጨጉርና ሕብሪ ንኽሕዝ ሓጋዝ ስለ ዝኾነ እንተዘይረኸብና ድማ ባዕልና ኣብ ገዛ ዝወቐጥናዮ ሁሩድ ጌርና ክንጥቀም ንኽእል ኢና ምስቲ ናይ ከማሜል ፓውደር እንቋቑሖን ሁሩድን ብሓደ ኣሰማሚዕና ድማ ቀፂልና 1 ማንካ ጣውላ ዘይት ዘይቱን ወይ ድማ ኦሊቭ ኦይል ከምኡውን 2 ማንካ ጣውላ ናይ ቱፋሕ ኣቸቶ ከነእትወሉ ኢና እዚ ኣብ ክንዲ ኣቸቶውን 2 ማንካ ጽማቕ ናይ ለሚን 2 ማንካ ጣውላ ከነእትወሉ ንኽእል ኢና ኣብ ክንድኡ ማለት እዩ
ዝመረጽናዮ ማለት ዘለና ክንጥቀም ንኽእል ንኩሉ ብሓደ ኣሰማሚዕና ድማ በታ ኣቀዲምና ብማይ ውዒ ኣሊኽናዮ ፀናሕና ተረፍ ከማሜል ማማዩ ኣስፊፍና ክንብፅብፆ ኢና ኣዝዩ ቀጢን ከምኡውን ኣዝዩ ሓፊስ ክኸውን የብሉን ንጨጉርና መልካዩ ከም ዝጣዕመና እንዳረኣና ካብቲ ማይ እንዳወሰኽና ከነሰማምዖ ኢና ብከምዚ ንኩሉ ኣሰማሚዕና ምስ ኣዳለናዮ ኣገባብ ኣጠቃቅምኡ ድማ መጀመርያ ጨጉርና ኣብ ኩሉ ፅቡቅ ጌርና ክንለኽዮ ኢና ካብ ስሩ ስጋብ ጫፍ ጨጉርና ለኺና ድማ ብጎማ ናይሎን ጌርና ክንሽፍኖ ኢና ወይ ድማ ጎማ ቆቢዕ ተኸዲና ካብ 2 ስጋብ 4 ሰዓት ኣብ ጨጉርና ነፅንሖ ድሕሪ 4 ሰዓት ድማ ከምቲ ልሙዳት ተሓፃፅባና ብሻምፖ ክንሓፅቦ ኢና ኣብዚ ንጨጉርና ሕብሪ ዝነበሮ ማለት ጨጉርና ሕብሪ ኣስቲናዮ ዝነበርና ወይ እውን ሕብሪ ናይ ጨጉርና ሃሳስ እንተነይሩ ኣብ ናይ ሓደ ግዜ ምጥቃምና ለውጢ ክንርኢ ንኽእል ኢና ማለት ብሓደ ግዜ ክሕዘልና ይኽእል እዩ ጨጉርና ጸሊም ሕብሪ ወይ ድማ ደሚቕ እንትኾይኑ ድማ ክንደጋግሞ ኣለና ማለት እዩ ከምዚ ጌርና ኣዳሊና ኣብ ሰሙን ካብ 1 እስካብ 2 ግዜ ደጋጊምና ክንጥቀመሉ ንኽእል ኢና ስካብ ዝሕዘልና ማለት ትንደልዩ ሕብሪ ስካብ ዝመፀልና እውን ንነዊሕ ግዜ ደጋጊምና ክንጥቀመሉ ኢና ሕብሪ ናይ ጨጉርና ጸሊም ማለት ደሚቕ እንትኾይኑ እውን ንሕብሪ ናይ ጨጉርና መህሰስ ዝጠቕመና ስፕሬይ ናይ ካማሜል ከድልየና እዩ ቀፂልና ድማ ንሕብሪ ናይ ጨጉርና መህሰሲ ወይ ሕብሪ ንክሕዝ ሕግዘና ስፕሬይ ከነዳሉ ኢና ነዚ ድማ 1 ኩባያ ካማሜል ከድልየና እዩ 1 ኩባያ ካማሜል ምስ 4 ኩባያ ማይ ጌርና ሕብሩ ስካብ ዝቕይር ኣፀቢቕና ነፍልሖ ምስ ዝሓለ ወይ እውን ህድእ ምስ በለልና ድማ ኣብ ስፕሬይ ክንገብረሉ ንኽእል ኮንቴይነር ገልቢጥና ክንጥቀመሉ ኢና እዚ ስፕሬይ እዚ ንጨጉርና መህሰሲ ወይ ብቐሊሉ ንሕብሪ ንክሕዘልና ዝሕግዝ ኮይኑ ድሕሪ እቲ ኣቀዲምና ዘዳለናዮ ትሕዝቶ ድማ ከም መለቕለቒ ክንጥቀመሉ ኢና እዚ ንሕብሪ መስተይ ክኾነና ዝሰራሕናዮ ትሕዝቶ ከምዚ ኣቀዲምና ዝረኣናዮ ኣብ ናይ መጀመርያ ምጥቃምና ከምቲ ንደልዮ ሕብሪ ክመፀልና ስለዘይክእል እንተወሓደ ን4 እስካብ 5 ግዜ ደጋጊምና ክንለኽዮ ኣለና ካብ 2 እስካብ 4 ሰዓት ኣብ ጨጉርና ፅኒሕና ድማ ብሻምፖ ኣፅሪና ክንሓፅቦ ኢና ከም መለቕለቒ ኣብ መወዳእታ ድሕሪ ኣፅሪና ምሕፃብና ማይ ናይ ዝፈለሐ ካማሜል ክንጥቀም ኢና እዛ ዘዳለናያ ስፕሬይ ማለት እዩ እዛ ስፕሬይ ጨጉርና ብዝተሓፀብናሉ ግዜ ከም መለቕለቒ ክንጥቀመላ ኢና ወላ እውን ማስክ እንተዘይተጠቀምና ዘዳለናዮ ማይ ናይ ዝፈለሐ ካማሜል ሕብሪ ክሕዘልና ይሕግዘና እዩ ምስ ጌርና ኣብዚሕና ኣዳሊና ድማ ኣብ ኮንቴይነር ገልቢጥና ኣብ ፍሪጅ ንሓደ ሰሙን ዝኣክል ከይተባላሸወ ክፀንሓልና ይኽእል እዩ እዛ ናይ ሎሚ ቪድዮ ብዘይ ኦክሲጅንን ሕኛን ብባህርያዊ ትሕዝቶታት ኣብ ገዛና ንጨጉርና ከመይ ጌርና ወርቃዊ ሕብሪ ከም ነስትዮ ተርኢ ቪድዮ ነይራ ጠቃሚት ክትከውን ከምኡውን ክትጥቀማላ ድማ ተስፋ ይገብር ኣብ ዝሓለፈ ቪድዮታት እውን ብሕኛ ዝዳሎ ከመይ ጌርና ንጨጉርና ሕኛ ተጠቂምና ብዘይ ኬሚካል ቡኒ ከምኡውን በርገንዲ ወይ ድማ ዕናብ ሕብሪ ነስትዮ ዝብል ሰሪሕ ኣለኹ ዘይረኣኹንኦ እንተሊኽን እውን እቲ ናቱ ሊንክ ኣብ ታሕቲ ክገድፈልክኒ ዝኾነ ዘይተረዳእክን ወይ ሕቶ እንተለክን ኣብ ኮመንት ክደፋለ ኢኸን ኣብ መወዳእታ ድማ
إذا فيديو أب كلون ختبتصح كلون كتقملا شير كتقبرا يزخاخركن نايلومي فيديو إزيو نيرو لايك شير سبسكرايب أيترسعوا إيخم channelنا نختعبيون مورالكم تساتفوكم أي فليني أحوات ندبلكو بخالة مساسالي فيديو سكاب نراخب سلام.